ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብዙሓት ሰባት ንቡን ብፀባ ሓዊስና ናይ ምስታይ ልምዲ ኣለና እዩ። ኮይኑ ግና ንቡን ምስ ፀባ ሓዊስና ምስታይ ዘለዎ ጉድኣትን ጥቕምን ኣብ ዝሓሰብ ኣይፈልጥን። ቡን ምስ ፀባ ሓዊስካ ምስታይ እንታይ ጥቕምን ጉድኣትን ኣለዎ ዝብል ሓሳብ ክንርኢና እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ቡን ምስ ፀባ ሓዊስካ ምስታይ ዝህቦም ብዙሓት ጥቕምታት ከም ዘለው ክትፈልጡ ኣለኩም። ብፍላይ ቡን ኣብዚሕኩም ናይ ምስታይ ልምዲ ዘለኩም ሰባት ክትጥንቀቁ ኣለኩም። ቡን ብዓቐን ክስተይ እንተሎ ናይ ባዕሉ ዝኾነ ጥቕምታት ኣለዎ። ኮይኑ ግና ቡን ልዕሊ ዓቐን ዝስተይ እንተኮይኑ ድማ ብዙሕ ጉድኣት ከም ዘለዎ እውን ክትፈልጡ ኣለኩም። ንኣብነት ሓደ ክልተ ፍንጃል ቡን እንተሰቲኹም ንናይ ጸሊም ከብዲ ካንሰር ናይ ምቅላዕ ዕድልኩም እስካብ 40% ይቕንሶ እዩ። ብተወሳኺ ድማ ንሕማም ልቢ እውን ናይ ምቅላዕ ዕድልኩም ብ8% ይቕንሶ እዩ። ንታይፕ 2 ሕማም ሽኮርያ ናይ ምቅላዕ ዕድልኩም እውን ብ42% ይቕንሶ እዩ። እዞም ጥቕምታት ክትረኽቡ ትኽእሉ ግና ንቡን ብዓቐን ክትሰትዩ እንተለኹም እዩ። ካብዚ ብተወሳኺ ናይ ምንቕቓሕ ጠባይ ንስነ ኣእምሮዊ ጥዕና እውን ናይ ባዕሉ ዝኾነ ጥቕምታት ዝህበና እዩ ቡን። ኮይኑ ግና ንጸሊም ቡን ብጥርሑ ደጋጊምኩም ካብ 4 እስካብ 5 ፍንጃል ንላዕሊ ናይ ምስታይ ልምዲ ዘለኩም ሰባት ድማ ልዑል መጠን ጉድኣት ስለ ዘለዎ ክትጥንቀቅዎ ኣለኩም። ከም ዝፍለጥ ኣብ ቡን ልዑል መጠን ካፊን ኣሎ። እዚ ካፊን ድማ ንኹሊትኩም ናይ ምጉዳዕ ዕድሉ ብጣዕሚ ስፍሕ ዝበለ እዩ። ደጋጊምኩም ቡን ሰቲኹም ካፊን ኣብ ሰውነትኩም ኣብ ዝእከበሉ ግዜ ብናይ ሕማም ኩሊት ናይ ምቅላዕ ዕድልኩም እንዳወሰኸ እዩ ዝኸይድ። ካብዚ ብተወሳኺ ድማ ምድራቕ ከጋጥመኩም ይኽእል እዩ። ናይ ሰውነት ምድራቕ ድማ ኣብ ሰውነትና ጉድኣት ዘለዎ እዩ። ሰውነትና ምድራቕ ከጋጥሙ እንተሎ ቀዳማይ ናይ ርእሲ ሕማም ናይ ምቅላዕ ዕድልኩም ስፍሕ ዝበለ እዩ ዝኸውን። ስለዚ ቡን ደጋጊምኩም ኣብዚሕኩም ትሰትዩ እንተኮይንኩም ናይ ርእሲ ሕማም የጋጥመኩም እዩ። እቲ ካልኣይ ድማ ድቃስ ምስኣን እዩ። ድቃስ ምስኣን ካብ ቡን ኣብዚሕካ ምስታይ ዝመፅእ ፀገም እዩ። ካብዚ ብተወሳኺ ሽንቲ ንምሻን ምፅጋም፣ ናይ ከንፈር ምልሕሓፅ እዚኦም ኩሎም ቡን ኣብዚሕኩም ብምስታይ ኣብ ሰውነትና ናይ ካፊን በዝሒ ብምውሳኽ ተታሒዙ ዝመፅእ ናይ ምድራቕ ፀገም ዘምፅኦም ሳዕቤናት እዮም። ስለዚ እዞም ፀገማት ዘጋጥሙኹም እንተኮይኖም ብበዝሒ ቡን ካብ ምስታይኩም ዝመፀ ከም ዝኾነ ክትፈልጡ ኣለኩም። ነዚ ምስ ረኣና ቀፂልና ድማ ቡን ብፀባ ሓዊስካ ምስታይ ዝህቦም ጥቕምታትን ጉድኣትን ክንርኢና። ቡን ብፀባ ምስታይ ካብ ቡን ትረኽብዎም ጥቕምታት ከም ዘለው ኮይኖም ብፀባ ሓዊስኩም ኣብ ትሰትዩሉ ግዜ ድማ ካብቲ ፀባ ተወሳኺ ጥቕሚ ትረኽቡ ኢኹም። ካብ ቡን ትረኽብዎም ጥቕምታት ብተወሳኺ ፀባ ሓዊስኩም ክትሰትዩ እንተለኹም ንናይ ቡን ኣሲዲቲ ናይ ምቕናስ ዓቕሚ ዘለዎ እዩ። ኣብ ቡን ፌኔሊክ ንብሎ ናይ ኣሲድ ዓይነት ኣሎ። እዚ ናይ ኣሲድ ዓይነት ድማ ኣብ ሰውነትና ኣብ ዝበዝሐሉ ግዜ ንዝተፈላለዩ ናይ ቆርበት ፀገማት ንኽንቃላዕን ካብዚ ብተወሳኺ ድማ ቡን ደጋጊምና ክንሰቲ እንተለና ፌኔሊክ ኣሲድ ኣብ ሰውነትና ክውስኽ እንተሎ ንሕማም ልብን ንሕማም ኩሊትን ንኻልኦት ፀገማት ናይ ምቅላዕ ዕድልና ይውስኽ እዩ። ስለዚ ቡን ብፀባ ክትሰትዩ እንተለኹም እዚ ፌኔሊክ ንብሎ ኣሲድ ንኽቕንስ ይገብር እዩ። እዚ ድማ ካብ ቡን ትረኽብዎ ጥቕሚ ከም ዘሎ ኮይኑ እቲ ኣሲዲቲ ጠባይ ይጠፍእ እዩ። እዚ ቡን ብፀባ ክኾን እንተሎ እቲ ፀባ ዝህበና ጥቕሚ እዩ። ካብዚ ብተወሳኺ ፀባ ካልሽየም፣ ፖታሽየምን ዝተፈላለዩ ኤለመንት ኣብ ውሽጡ ዝሓዘ እዩ። እዚኦም ድማ ንናይ ዓፅምና ጥንካረ ንናይ ስንና ጥንካረን ልዑል ጥቕሚ ዝህቡና እዮም። ብፍላይ ኣብ ፀባ ንረኽቦ ፖታሽየም ንናይ ኩሊትና ጥዕና ዝጠቕመና እዩ። ምክንያቱ እንታይ እዩ? ንሶድየም ናይ ምቕናስ ዓቕሚ ስለ ዘለዎ እዩ። ሶድየም ድማ ኣብ ኩሊትና ፀቕጢ የሕድር እዩ። ካብዚ ብተወሳኺ ድማ ንፀቕጢ ደም ዘቃልዐና እዩ።
ካብ ጸባ ንረኽቦ ፖታሽየም ድማ ነዚ ናይ ምክልኻል ዓቕሚ ዘለዎ እዩ። ንሶድየም ካብ ሰውነትና ብምቕናስ እዘን ዝሕብረልኩም ዘለኹ ጸገማት ንምቕናስ ዝሕግዘና ኣብ ጸባ ንረኽቦ ፖታሽየም እዩ። ስለዚ ኣብ ሓደ መዓልቲ እስካብ 4-5 ፍንጃል ቡን ትሰትዩ ሰባት ወይ ድማ 4-5 ፍንጃል ናይ ምስታይ ልምዲ ዘለኩም ሰባት ነቲ ቡን ብምቕናስ ጸባ ብምብዛሕ እንተትሰትዩ ዝበለጸ ጥዕናዊ ጥቕምን ክትረኽቡ ትኽእል ኢኹም። ካብዚ ብተወሳኺ ድማ ማይ ናይ ምስታይ ልምዲ እውን ክህልወኩም ኣለዎ። ኣብዚሕኩም ቡን ትሰትዩ እንተኮይንኩም ምድራቕ ከጋጥመኩም ይኽእል እዩ። ሰውነትና እንተደሪቑ ድማ ቅድም ኢለ ዝሓበርክወን ናይ ርእሲ ሕማም፣ ድቃስ ምስኣን፣ ሽንቲ ንምሻን ምጽጋም፣ ናይ ከንፈር ምልሕሓጽ እዚኦም ኩሎም ጸገማት ብናይ ሰውነት ምድራቕ ዘጋጥሙና ጸገማት ከም ዝኾኑ ብምፍላጥ ቡን ኣብዚሕኩም ካብ ምስታይ ክትቁጠቡ ኣለኩም። 4-5 ፍንጃል ናይ ምስታይ ልምዲ እንተሃልይኩም ድማ ነቲ ቡን ቅንስ ኣቢልኩም ጸባ ብምብዛሕ ቡን ተትሰትዩ ዝበለጸ ንጥዕናኹም ተመራጽ እዩ። ቡን ብጸባ ክትሰትዩ እንተለኹም ድማ ካብቲ ቡን ትረኽብዎ ጥቕምታት ከም ዘለዉ ኮይኖም ካብ ጸባ እውን ተወሳኺ ጥቕሚ ንኽትረኽቡ ዝሕግዘኩም እዩ። ንኣብነት ቅድም ኢለ ከም ዝገለጽኩልኩም ናይ ቡን ኣሲዲቲ ናይ ምቕናስ ጥቕሚ ዘለዎ እዩ ጸባ። ካብዚ ብተወሳኺ ድማ ኣብ ጸባ ካልሽየምን ፖታሽየምን ስለ ንረክብ ንናይ ኣዕጽምትናን ናይ ስንናን ጥንካረ ይጠቕመና እዩ። ካብዚ ብተወሳኺ ድማ ንናይ ኩሊትና ጥዕና ጥቕሚ ከም ዘለዎ ሓቢርና ነርና። ኩሊትና ብሶድየም ከም ዝጥቃዕ ይፍለጥ እዩ። ንሶድየም ድማ ካብ ጸባ ንረኽቦ ፖታሽየም የጥፈአልና እዩ። ስለዚ ኩሊትና ጥዕንኡ ሓልዩ ስርሑ ንኽሰርሕ ቡን ናይ ምስታይ ልምዲ ዘለኩም ሰባት ብጸባ ተትሰትዩ ዝበለጸ ጥዕናዊ ጥቕሚ ትረኽቡ ኢኹም። ካብዚ ብተወሳኺ ድማ ቡን ኣብዚሕኩም ናይ ምስታይ ልምዲ ዘለኩም ሰባት እንተኮይንኩም ድማ ማይ ኣብዚሕኩም ናይ ምስታይ ልምዲ ክህልወኩም ኣለዎ። ዝተፈላለዩ ክፋላት ሰውነትና ብፍላይ ድማ ኩሊትና ጥዕንኡ ሓልዩ ስርሑ ንኽሰርሕ ማይ ብጣዕሚ ኣገዳሲ ነገር እዩ። ማይ ኣብዚሕና ንሰቲ እንተኮይንና ድማ ኩሊትና ጥዕንኡ ሓልዩ ንነዊሕ ግዜያት ንኽሰርሐልና ዝሕግዘና እዩ። ስለዚ ቡን ኣብዚሕኩም ናይ ምስታይ ልምዲ እንተሃልይኩም ማይ እውን ኣብዚሕኩም ናይ ምስታይ ልምዲ ክህልወኩም ኣለዎ። ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ከተተባብዑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም መደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ።